سلام كبرات تخاتلتي داسني اكسترا نحجاب استدالو علتا وزيناتات لو مشت علت عسران شومنتن حدر ابس مراز التسمع دمص نتوغي كتمام مقلته تحيزا وصي زلو مغلص فدرال جوار محمدن بقلا غربان زصحفو وملختي اغاطيمو زلو ناي سدتنياتات قلولاون سودان لعل عقما مخانن كالن زدسس زيناتات حيزلكم مصيلخو ابزا چانل ناي وتر تخاتلتن مخان دما سبسكرايب كتغبرو بخبرو يعدمكم تمالي ابز نبر زيناتات كم زتغلص كاب كلل تግራይ ዝተበገሰ ሮኬታት ኣብ ከባቢ ከተማታት ኣስመራን ደቀም ሓረን ዓሊቦ ከም ዝነበረ ኣብ ሰበን ንዋትን ዘወረደ ጉድኣት እንድሕር ሃልዩ ብዝምልከት ይኹን ካልእ ሰፊሕ መግለጽታት ብሰብ መዚ ኤርትራ ዝኾነ ዝወጽ ሓበሬታ ኣይነበረን እዚ ከምዚ ኢልን ከሎ ድማ ሎም ምሸት ዕለት 28 ሕዳር 2020 ኣብ ከተማ ኣስመራ ሓያል ድምጽ ነታጉ ከም ዝተሰምዐ ተገሊጹ እቲ ድምጽ ከዓ ብዝተፈላለዩ ምንጭታት ከም ድማ ነበርቲ ከተማ ኣስመራ ከም ዝተገልጸ ተደጋጋሚ ዝነበረ ኮይኑ ካልኦት ምንጭታት ከኣት ቁጽር ሮኬታት ሽዱሽተ ከም ዝነበረን ብልክ ዓበይ ከም ዝዓለበ ዘይፍለጥ እኳ እንተኾነ ኣብ ኣስመራ ግና ሓያል ድምጽ ነታጊ በተደጋጋሚ ከም ዝተሰምዐ ተፈሊጡሎ لما نجوا بزنبر الزينات مع كان زينا رويترز مسمرحي واحد دكتور دبرصين قبر ميكائيل ابز جبرته ناي صحف ركب مقاله بكبيت برت تدبدب كم زلا غليصو زنبر خوينو حجي دما مع كان زينا منغست اثيوبيا سراويت فدرال نرأس كتم مقاله تقواصصيرو ما كم زلوا قاليحا اتا مع كان غليصاته كم زلخا سراويت فدرال دهرت زنبر وق نبتا كتما كم زاتون ابز اوان كاتا كتما اب تحت قصصر سراويت فدرال كم زلا غليصا يا زلا كم زفلت ابز حلفه قرب معلتات حدا كولونيل سراويت فدرال لعل كتما مقله ناي كبيت برد دبداب كنغبرينا حزب النفس يوص محرت يلن زبل قالات بموصو بمحبرسب عالم ناي كينات غبنات كيفصم حيال زخونه تقاومو كقرب يصنيحو لما نغهون بوزحات مع كنا زينا عالم كباب فرق مليون زقمطا كتما مقله بكبيت برد تدبداب على زبل زيناتات كزرغحين تراين نزب مع كان زينا ايتوبيا زتزرغح مقله تتحيزا زبل صبصاب كا قدماي مينستر ايتوبيا ابا احمد اوصيوا بزل مغلصي ابز اوان مقله اب تحت سراويت فدرال اتيالا كساب حجخ سراويت فدرال نتم اب سيميناو ازي تتحيزم زصنح سراويت ناص اوصيلو نتناي سيميناو از معسكر تقوصاصيرو معرفه نفرت كتما مقله حزباو تكالات منغستن ممحدار كللن كال اقداس ماكلاتن اب تحت مقوصار اتي الله دحر مبال اتسرحيت تزازيمو خمزليو بمنقد علاونا محبراو قصات انترنت حساباتو مغلصي اوصي زركب ابزلوم از تخيد دبداب كندي سبات تغوديم كخونو كم زخلو بناصا زي شراوين معكنا زي تفلط كوانت خونه قدماي مينستر ابيغن سلاماوين سبات كيتتنكفون قرستات كيتغودن كتماتات تግራይ ኣብ مقوصار كم زوعله يحبيرو كم زفلت كللاو تلفزيون تግራይ ኣብ زحلفو صبصب لوم نغو ابتا لعلي 500 شح حزب زنبرلا كتما مقله بكبيت برد دبداب يفصم كم زلو خغلص انكلو تمالون بزح كبابيታት تا كتما بنفاريت كم زتدبدبه يغليص نيرو نزناي مقله متحز بزملكت كاكساب حجي بوغن مريحነት حوحات زوص زخونه مغلص يلن بخاله وغن كا نمتحز مرحت حوحات بزملكت قدماي مينستر ابا احمد اتسرح ناي فدرال بوليسي بمبال اتسرحيت تزازيمو الله كبل يغليصو ኣብ ኢትዮጵያ ድሕሪ ቅትለት ሃጫሉ ሁንዴሳ ዝነበረ ናዕበ ተኸቲሉ መንግስቲ ፈደራል ናይ ግብረ ሽበራ ክስታት ገይሩ ኣብ ትሕቲ ቀይዲ ዘእተዎም ጀዋር መሐመድን በቀለ ገርባን ንጉዳዮም ንምክትታል ናብ ቤት ፍርዲ ክቐርብሉ ዘለዎም ቆፀራ ክመፁ ከም ዘይኮኑ ሓቢሮም ኣብቲ መንገዲ ጽሑፍ ተዘርጊሑ ዘሎ ውሳነ ጀዋር መሐመድን በቀለ ጀርባን ከዓ ንሶም ኣብቲ መስርሕ ፍርዶም ዝካየደሉ ቆፀራ ብኣካል ክርከብሉ ዘይኮነ ምኽንያት ኣብዚ እዋን ብሰንከቲ ኣብ ልዕሊኦም ብመንግስቲ ዝግበር ዘሎ ፕሮፓጋንዳ መጥቃዕቲ ከይወርዶም ስግኣት ዘለዎም ብምዃኑ ኣብቲ ቆፀራ خم زي ركوبيم أفليتهم زلوا إذا خم زي لنكل خام مزياب إثيوبيا زلونا كل التجري كوينات بزتحاز فدرالو بوليس إثيوبيا عسران شوعتن العلوات وتهدروين حلفتن كم دما بوليتيكاوين تقاومتي مسحوا واحد الدنا جزء يهم قبل الهجر كحدات غيركم يهم بمبال أب تحت قيد خاطو والسنة أو يهم زلوا تحبيرو أتهم درجة كلهم تولت التجري زخونو وتهدروين مرحت غا تشعت كونالير شدشت بريجادر جنرال شو منت ميجر جنرال حدا كوميشنر كلت شامبل حدا ليتنال جنرال كوينم ابرس زيوم كا شومنت بوليتيكاوين تنقساقستيوم ببوليس اب تحت قيد كاتو توسين زركب
ቀዳማይ ሚኒስትር ኢትዮጵያ አብይ አሕመድ ሎሚ በመተሓዝ ርእሰ ከተማ ክልል ትግራይ መቐለ ተዛዚሙ ዝበሎ ውግእ ካብ ዝጅምራት ሒዙ ካብቲ ክልል ናብ ሱዳን ዝሰገሩ ተመዛበልቲ ቁፅሮም ልዕሊ 40,000 በፂሑ ኣብ ዘሎ ግዜ ኣብ ሱዳን ዝርከብ ማዓስከራት ስደተኛታት ብዝሒ ስደተኛ ልዕሊ ዓቕሙ እንዳኾነ ይመጽእ ከም ዘሎ ተገሊጹ። ነዚ ኣመልኪቱ ከዓ ሓላፊ ኣጀንሲ ስደተኛታት ውድብ ሕብራት ሃገራት ሂብዎ ኣብ ዘሎ መግለጺ ሱዳን ነዚ ሕጂ ዘሎ ብዝሒ ስደተኛ ክትክእሎ እንድሕር ኮይና $150 ሚልዮን የድልያ ከም ዘሎ ሓቢሩ። ብኣካል ናብቲ ብዙሓት ትግራዎት ስደተኛታት ይዕቂቡ ዘሎ ራኩባ ዝበሃል ማዓስከር ዝበጽሐ ኮሚሽነር ላዕለዋይ ኮሚሽን ውድብ ሕብራት ሃገራት ዝኾነ ፊሊፖ ግራንዲ ነቲ ዘሎ ኩነታት ከቢድ እዩ ዘሎ ኢሉ ድሕሪ ምግላጹ ኣብ ሱዳን እዞም ስደተኛታት ክእለዩ እንድሕር ኮይኖም ንኣስታት 6 ወርሒ ማይን መዕቆብን ሕክምናውን ናውትን ክትቀርብ ኣስታት $150 ሚልዮን እዩ ዘድሊ። ኩሎም ኣካላት ከዓ እጃሞም ከበርክቱ እዩ ንማሕበረሰብ ዓለም ፀዊዑ ዘሎ። ሱዳን ኣብዚ እዋን ንባዕላ ኣብ መሰጋገሪ መንግስቲ እትርከብ ሓድሽ ፖለቲካዊ ለውጢ ትገብር ዘላ ከምኡ ከዓ ኣስታት 65 ካብ ህዝባ ትሕቲ መስመር ድኽነት ዝነብር ብምዃኑ እዚ ሕጂ ኣጋጢሙ ዘሎ ናይ ስደተኛታት ቅልውላው ልዕሊ ዓቕማ ከም ዝኾነ እዩ እቲ ሓላፊ ገሊጹ ዘሎ። ከምዚ ዝከር መንግስቲ ፌደራል ኢትዮጵያ በቲ ኩናት ዘስዓቦም ምዝንባል ናብ ሱዳን ክሰግሩ ዝደልዩ ስደተኛታት ኣብ ደብ ጸኒሑ ብመንገዲ ወተሃደራቱ ክኽልክል ዝጀመረ ኮይኑ ኣብዚ እዋን ከዓ መዓልቲ ካብ 500 ክሳብ 600 ስደተኛ እዮም ዝሰግሩ ዘለዉ። ትካል ስለያ ደቡብ ኮርያ መራሒ ሃገረ ሰሜን ኮርያ ዝኾነ ኪም ጆንግ ኡን ኣብ ልዕሊ ክልተ ዜጋታቱ ናይ ሞት ፍርዲ ክውሰድ ከም ዝኣዘዘ ኣፍሊጡ። እቲ ትካል ስለያ ናይቲ ሃገር ኣብ ዘውፅኦ ሓድሽ ሓበሬታ መራሒ ሰሜን ኮርያ ዝኾነ ኪም ጆንግ ኡን ኣብዚ እዋን ብሰንኪቲ ዘሎ ለበዳዊ ሕማም ኮሮና ሕርቃን የርኢ ከም ዘሎን ብሃውሪ ከዓ ሓደገኛ ውሳነታት ይወስድ ከም ዘሎን ድሕሪ ምግላጽ ንርእሰ ከተማት ሃገር ዝኾነት ፒዮንግያንግ ካብ ካልእ ክፋላት እቲ ሃገር ጠቕሊሉ ዓፂዋ ከም ዘሎ ኣፍሊጦም። ብዛዕባ እቶም ንሞት ዝተፈርዱ ክልተ ዜጋታት ከዓ ብልክዕ መን ምዃኖም እኳ እንተዘይተፈልጠ እቲ ሓደ ኣብ ምሽራፍ ገንዘብ ዝሰርሕ ዝነበረ ዝሓለፈ ወርሒ ኣብ ናይ ገንዘብ ሸርፊ ፀገማት ምስ ኣጋጠመ ንሞት ዝተፈርደ ኮይኑ እቲ ሓደ ከዓ ላዕለዋይ በዓል መዘ ዝነበረ ካብ ወፃኢ ምስ ዝመፀ ንብረት ብዝተሓሓዝ ንሞት ከም ዝተፈርደ ገሊፆም። ብጀካ እዚ ድማ ሰሜን ኮርያ ዜጋታታ ዓሳ ከይገፉ ኣጊዳ ዘላ ኮይና መራሒቲ ሃገር ዝኾነ ኪም ጆንግ ኡን ከዓ እቲ ሓድሽ ፕሬዚደንት ኣሜሪካ ኮይኑ ዘሎ ጆ ባይደን ዝወስዶ ስጉምታት ዘይፍለጥ ብምዃኑ ኩሎም ኣብ ወፃኢ ዝርከቡ ናይ ሰሜን ኮርያ ዲፕሎማሰኛታት ንኣሜሪካ ካብ ዘቆጥዕ ተግባራት ንግዚኡ ክቆጠቡ ኣዚዙ ከም ዘሎ እቲ ትካል ስለያ ሓቢሩ። መበቆላ ሃገረ ሶማል ዝኾነት ኣሜሪካዊት ህብቲ ሞዴል ሓሊማ ዓደን ካብ ስራሕ ሞዴልነት ክትፋኖ ወሲና ከም ዘላ ኣፍሊጣ። እቲ ሓንቲ ካብ ዝሃባ ሞዴላት ዓለምና ከም ዝኾነት ዝግለጽ ጓል 23 ዓመት ሓሊማ ዓደን ሒጃብ ተኸዲነን ኣብዚ ናይ ሞዴልነት ዓውደ ካብ ዘለዋ ካብተን ኣብ ቅድሚት እትስራዕ ከምኡ ከዓ ኣብ መጽሔት ቮግ ክትወፅእ ክኢላ ዝነበረት ሞዴል ኮይና እቲ ናይ ሞዴልነት ስራሕ ግና ምስ ሃብ ሃይማኖታ ክትክተሎም ዘለዋ ሕግታት ዝጻረር ከምኡ ድማ ብዙሕ ግዜ ካብ ምስጋድ ክትበኩር የገድዳ ብምንባሩ ነዚ ሕጂ ወሲዳቶ ዘላ ውሳነ ክትወስድ ከም እትገደደት ያገሊጻ። ሓሊማ ዓደን ኣብ ኬንያ ማዕስከር ስደተኛታት ካብ ሶማላውያን ስድራ ቤት ተወሊዳ ጓል 6 ዓመት እንከላ ንኣሜሪካ ዝመጸት ኮይና ካብ ዜሮ ተበጊሰ ከዓ ኣብ ዓውደ ሞዴልነት ሽማ ክትዕቢ ድሕሪ ምኽኣላ ኣብዚ እዋን ጠቕሊላ ነቲ ስራሕ ክትጎድፈያ ወሲና ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።